time to prepare for the people a new journey to Africa. Let's go. The United States is sending cluster munitions to Ukraine under سلام كما امتكم زخبركم تخطاتلتنا مباركس ناي ساعت زي نحسن لكم متينا لنا مجمرتا جن ارستاتو اتوم بورح السنة كاب إثيوبيا بجملة استسقوا إرتراوين أبياتو مرحب جيلا فاغنر أب أفريقيا زولو نتفتاتهم كغطس المخانف ليتو أمريكا نيوكرين كلاستر بومبتات كم زهبتا الرقاقيتا قبل الهسانات أفريقيا ويتاقر بسفتسمو أنو وارد تكبار استفرد تشاينوي زولو زيناتات تيزنا متيناكم لنا سناي مكتتال أتوم بور حسنة كاب إثيوبيا بجملة استسقوا إرتراويان أبياتو أبز حلفو حسنة خلتشحن إسران سلستن كوميشن سبعة مسلات إثيوبيا قبل أتوم أب إثيوبيا بفلاي دما أب كتما أديس أبا زنبر إرتراويان سدتنياتاتن حتى التعقبان كجبر سنح ما أسرت الدو كبل صوي أنيرو بزحات كابتوم أب أديس أبا زنبرو حتى التعقبان سدتنياتاتن إرتراويان نبتو كوميشن بزاقربو ترعان أتمحسن تخمزوات سبات ملكتو بتكوميشن بزحات إرتراويان حتى التعقبان سدتنياتاتن مرقاقات سنة ديبلكم توهلهم أب أديس أبان أبستفلالين وسان ከተማታት ኢትዮጵያን ንዘይ ትእዛዝ ቤት ፍርዲ ብፖሊስን ኣካላት ጸጥታን ተኣሲሮም ከም ዘለዉ ኣፍሊጡ ገለ ካብኣቶም እውን ድሕሪ ነዊሕ ግዜ ከም ዝተፈትሑ ጸብጸባት ይገልጹ ይኹን እምበር ምሕጽንታ ናይቲ ኮሚሽን ንሃለወ ኣካላት ጸጥታ መንግስቲ ኢትዮጵያ ኣብ መወዳእታ ሰነ 2023 ኣብቲ ሃገር ክነብሩ ዝጸንሑ ኣስታት 200 ዝኾኑ ኤርትራውያን ብሓይሊ ናብ ሃገሮም መሊሶሞም ኣለዉ ብኡ ንብኡ ከዓ ነዚ ጉዳይ ብቐረባ ዝከታተል ዝነበረ ኮሚሽን ሰብኣዊ መሰላት ኢትዮጵያ ትሕቲ ዕድመ ዝርከቦም ኣስታት 200 ዝግመቱ ኤርትራውያን ብግዴታ ናብ ኤርትራ ምምላስ ከም ዘሻቐሉ መግለፂ ውፅኡ تخمشن بمسرة أحجراو حكي سبعة مسلاتن متكلات زي مملاسن زغنا سبنا بتاسكيات جكانا يسبعون زوار دات حزن مقطعة زرع لا وي كجات مخمز خلص فرحة قرن غير ملاس وحسنت كوابو زجدد مخالو بمتكاس نتستوس داس الجمتي نقف ولا تكالا قلقلت وداي سدتني تات انت ملستن إثيوبيا جن كلهم تم تملستي مزقبات سدتني تات وحتى التعوباي كلن كبلينا تخصص نسقوم BBC زاروا سدتنياتات جن تكالا قلقلت كداي سدتنياتات انت ملستن إثيوبيا ورقت سدتنياتات يب كم زيلو يمزقلسو نزو قداي بستحاس كيلاتات حبرات هاجرات منغستي إثيوبيا نيرتراويان بحيلنا بهاجرهم متراس بهصوص لو كبلو تصويعهم أب حبرات هاجرات تطبقاتي سبعة مسلات فولي تغطات لخوناتات سبعة مسلات إرترا محمد وابي كرز ركبوهم لعلوت كيلاتات تابزوت سوا مجلتي جاملاو مسقاق بعلم لخاو حقا كل كبلو بليصهم سنكت استخايل جاملاو مسقاق سدرابيتات كم استباتاتنان ولدنا بإرترا مستسقو دقوم أب إثيوبيا مسترفونتات كم استفترو يقولات حجخا نابيعتهم سناي شو مستغيرة أب سودان كابستو اللوكينات هاديمي مجمريا ناب كدارف كم زعتون BBC قاليتسو كنات كلمة مجمارو كم سناي زعم السلو باش حد زوطرو إرتراوين أب كارتوم نابرو من ممحياش ليتن كاترين يسرحو لكا كم دك هاجر بسلامي نوبل نيروم يخون مبر أب تامايت أشحات إرتراوين دينوبل ختما كارتوم وقع مستولع أشحات سوات نجبسي دوب سودان إثيوبيان كالوت كرباب تهاجراتن هاديموم يوم سناي ون كم سبو نفسو المدحان بمتن مقبلنا بأديس أبا إثيوبيا أتيو نايك أربع زمدون BBC خمسة حبرتو جن نأديس أبا مسأتو دحر سلسة سومون بوليس سلسة تحزة لسان كالوتن كبيت مأسرتن خفت حوو بزوح تعيرهم احنا سناي كابكينات سودان هاديمو زمز أسدتن ياي إلنا خنوت صوب زكالنا فتينينا انتخونا نتمقبو سيدوم تنحنا خنسدوينا إلهم يوم يفانونا نيروم تبل دحراجن هاندبتن زي تتسبيو بأوتوبسات سعنهم من قد عسب ناب إرترا خمسة للومن سناي بعلو دويل خمسة نقرم كابو ناب كتما باتع دحراينا بس مراو سيدوم أما يسروا كم زداقن وتقلز سناي أب سودان سلست عمد كارتيتو أب سودان كابزقات محاو هاديمو وحستن أبز بلا إثيوبيا أتي خبكا نبت هاديمو زوت الله هاجرو إرترا بأسكدات كوسد حزنيو كتبل بتستفت رخونتات تمارر أمونغو مرحي سراويت سودان عبد الفتاح البرهانن عزاز حيلتاتو هابتوس دقف محمد حمدان دقالون ولا وق نمهدا استفلاليو حيلتاتو تسأل فتوت هاجراتن سمم مقراء تخصب كونت تفتنا كساب حجيجن بقبر وق أي هادئن حجون تكال أقلقلوت قداي سدتنياتاتن تملستين إثيوبيا ورقت سلازيهبو اتسبت شعوري ريزن البر نعنا ون معس كم زوسدنا أي فلتنان تبل زمد سناي كال حوانا بإرترا استسوقا BBC زرارة باقوال بسنكتي بربعة حدار كلتشان إسران أبتقرا والعكينات كم معسكرات سدتنياتات هاديمو ناب أديس أبا زأتو حوا كاب كودنا تقففون الألورهي أب أديس أبا تأسيرو دحر مسمح ناب عسب إرترا كم ستطرزة تقلتس نسو أبوان تقراي كابتن إرتراوين سدتنياتات زقات قتلة نشوين أمليتو ناب تازهاد من لها قر مملاسو نمولو سدرا أسن بيدو خمزلو تحبر زودي كابكينات تقراي هاديمو بزح مكران حسامين رئيو نفسو خدحن إثيوبيا زأتو خنسو بأسكدات ني إرترا خملس فتحوي كونان تبل أبزقوان حوا أب عد أبيتو تأسيرو خمزلون أب إرترا زلو سدرا
ኤርትራ ክበጽሑ ፈቲኖም ከም ዘይሰለጦም ትሕብር። መንግስቲ ኤርትራ ብዛዕባ እቶም ናብ ኤርትራ ተሰጊሮም ዝተመልሱ ዝኾነ ይኹን መግለጺ ኣይሃበን። ቅድሚ ሕጂ ካብ ዝተፈላለየ ሃገራት ብሓይሊ ናብ ሃገሮም ዝተመልሱ ኤርትራውያን ስቅያት፣ ጉድድ ምስዋር፣ ሕማቕ ኣተሓሕዛን ማእሰርትን ከም ዘጋጠሞም ጸብጻባት ኮሚሽን ሕቡራት ሃገራት ይሕብሩ። ሰበስልጣን ኤርትራ ነቲ ኣብ ልዕሊኦም ዝቐርብ ክስታት ምክሃት ሰብኣዊ መሰላት ክነጽግዎ ምጽንሖም ይፍለጥ። መራሒ ጉጅለ ቫግነር ኣብ ኣፍሪቃ ዘሎ ንጥፈታቶም ክቕጽል ምዃኑ ኣፍሊጡ። መራሒ ዕሱብ ጉጅለ ቫግነር የቪገኒ ፕሪጎዥን ኣብተን ዘለውለን ሃገራት ኣፍሪቃ ዘካይድዎ ውግእ ክቕጽል ምዃኑ ሓቢሩ። ፕሪጎዥን ኣብ ዝሓለፈ ወርሒ ኣንጻር መንግስቲ ሩስያ ንዓቢ ድሕሪ ምክያዱን ንሱን ገለ ዕሱባት ወተሃደራቱን ናብ ጎረቤት ሃገር ቤላሩስ ድሕሪ ምግዓዞም ህላወ ናይቲ ጉጅለ ኣብ ምልክት ሕቶ ኣትዩ ጸኒሑ። ኣብ ኣፍሪቃ ዘለና መደባት ኣይጎደለን ኣይክጎድን ድማ እዩ ክብል ፕሪጎዥን ቴሌቪዥን ኣፍሪቃ ሚድያ ብድምፂ ተዛሪቡ። ሓቅነት ሓበሬታ ዘጻሪ ቢቢሲ ቨሪፋይ ነቲ ድምፂ ብምርምር ናቱ ምዃኑ ኣረጋጊጹሎ። ኣፍሪቃ ሚድያ ንክረምሊን ቅርበት ዘለዎ ኮይኑ ነቶም ኣብ ኣፍሪቃ ዘለው ተዛረብቲ ቋንቋ ፈረንሳ ዕላማ ዝገበረ ሓበሬታ ዝፍንዩ ምስ ጉጅለ ቫግነር ርክብ ኣለዎ ተባሂሉ እውን ይሕመዩ። ወታደራት ቫግነር ኣብ ማሊን ሪፓብሊክ ማእከላይ ኣፍሪካን ኣብ ውሽጢ ሓይልታት ጸጥታትን ሃገራት ተለጢፎም ኣንጻር ዕጡቓት ተቃወምቲ ክዋግኡ ምጽንሖም ይፍለጥ። ኣብቲ ዝተሳተፍሉ ውግኣት ገበናት ኩናት ከም ዝፈጸሙ ሕቡራት ሃገራት ይኸስስ። ምዚ ኣብ ዝተሓሓዝ ብሪጣንያ ብሰንኪ እቲ ጉጅለ ኣብ ኣፍሪቃ ዘካየዶ ወታደራዊ ንጥፈታት ኣብ ልዕሊ መራሕቲ ዝርከቦም 13 ውልቀ ሰባትን ትካላትን ንግድን እገዳ ኣንቢራላ። ብሪጣንያ ከም እትብሎ ዕሰባት ቫግነር ኣብተን ሃገራት ሰባት ኣብ ምርሻንን ስቃይን ኢድ ኣለዎም። ንሰላምን ጸጥታን ሱዳን ሓደጋ ከም ዝኾነ እውን ውሳኔ ብሪጣንያ ይጠቅስ። ካብቶም ማዕቀብ ተገይሩሎም ዘለው ውልቀ ሰባት ሓላፊ ስርሒታት እቲ ጉጅለ ኣብ ማሊ ኢቫን ኣሌክሳንድሮቪች ማስሎቭን ኣብ ማእከላይ ኣፍሪቃ ዝርከብ መዘንኡ ኮንስታንቲን ኣሌክሳንድሮቪችን ቢካሎቭን ይርከብዎም። ኣሜሪካ ብወገና ኣባላት ቫግነር ብወርቂ ተኣህጉር ጅብኦም የኽዕብቱ ከም ዘለው ትኸስስ። ፕሪጎዚን ግን ኣብቲ ኣህጉር ዘሎ ንጥፈታቶም ካብኡ ፍልይ ዝብል ምዃኑ እዩ ዝምግት። ኣብ ኩለንተን ክንሰርሓለን ዝጸናሕና ሃገራት ትምሰርሕ ኣለና ወይ እዚ ሕጂ ንሰርሖ ዘለና ናይ ምትሕባርን ልምዓትን እዩ ክብል ተሰሚዑ። ኣንጻር ጭፍራታት ገበናትን ኣሸበርትን ኣብ ዝግበር ዝኾነ ውግእን ንረብሓታት ህዝቢትን ሃገራት ንምክልኻልን ሓገዝ ጉጅለ ቫግነር እንተተደልዩ ስምምዕ ምስ ተበጽሐ ነቲ ዕማም ብቕልጡፍ ንምፍጻም ድልዋት ኢና። ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ ኣብ ዝቐረበ እዋን ኣብ ዝሃቦ መብርሂ ጸጥታዊ ንጥፈታት ቫግነርን ሩስያን ኣብ ኣፍሪቃ ቕጽል ምዃኑ ተዛሪቡ ምንባሩ ይዝከር። ኣሜሪካ ንዩክሬን ክላስተር ቦምብታት ከም ዝሃበታ ኣረጋጊጻ። ዩክሬን ኣንጻር ሰራዊት ሩስያ ኣብ ተካይዶ ዘላ ውግእ ክላስተር ቦምብታት ኣሜሪካ ትጥቀም ከም ዘላ ቤት ጽሕፈት ፕሬዚደንት ኣሜሪካ ኣረጋጊጹ። ወሃቢ ቃል ሃገራዊ ድሕነት ጆን ኪርቢ ከም ዝገለጾ እቶም ኣጽዋራት ኣብ ልዕሊ መስመራት ምክልኻል ሰራዊት ሩስያ ውጽኢታዊ ስራሕ ይሰርሑ ከም ዘለው ፈላማይ ዳህሳስ የመልክት። ብዙሓት ቦምብታት ዝብትኑ ክላስተር ቦምብታት ኣብ ልዕሊ ስፍላት ዝፈጥርዎ ስግኣት ምኽንያት ኣብ ልዕሊ 100 ሃገራት ተኸልኪሎም እዮም። ኣሜሪካ ግን ዓቕሚ ኣጽዋር ዩክሬን ንምጥንኻር ክላስተር ቦምብታት ክትቅርበላ ተሰማሚዓ። ዩክሬን ብወገና ብዙሕ ዘለዎም ሰራዊት ሩስያ ንምብታን ጥረ ከም እትጥቀመሉ ቃል ኣትያ። እቶም ቦምብታት ብግቡእ ይጥቀመሎም ኣለው ዝበለ ወሃቢ ቃል ኪርቢ ድሮ ኣብ ልዕሊ ምክልኻልን ኣሰላልፋን ሰራዊት ሩስያ ጸቕጢ ይፈጥሩ ከም ዘለው ገሊጹ። ዩክሬን ኣብ ክረምቲ ኣብ ጀመረቶ ዘረ ምጥቃዕቲ ኣጽዋር ትውድእ ከም ዘላ መጠንቀቕታ ምሃባ ስዒቡ ኣሜሪካ ክላስተር ቦምብታት ክትልእኽ ዝወሰነት ኮይና እቲ ጸረ ምጥቃዕቲ ትጽቢት ካብ ዝተገብረሉን ላዕሊ ዝሑልን ዋጋ ዝሓትትን ኮይኑሎ። ፕሬዚደንት ባይደን ነቲ ውሳኔ ኣዝዩ ከቢድ ክብል ዝገለጹ ኮይኑ መሓዙታ ዝኾነ ሃገራት ዩኬ፣ ካናዳ፣ ኒውዚላንድን ስፔንን ነቲ ኣጽዋር ምጥቃም ተቃዊመን። መብዛሕትኦም እቶም ዝተለኣኹ ቦምብታት ቀልጢፎም ዘይፍንጀሩ ስለ ዝኾኑ ንዓመታት ስጋኣት ኮይኖም ክቕጽሉ ይኽእሉ። እቶም ቦምባታት ሰፋሕቲ ከባቢታት ስለ ዝሽፍኑ ኣብ ድፍዓት ውሽጢ ዘለው ወተሃደራት ንምጥቃዕ ግን ውጽኢታውያን እዮም። ሩስያ ነቲ ወራር ካብቲ ጅምራት ሒዙ ነቲ ኣጽዋር ሰላማውያን ሰባት ኣብ ዝነብሩሉ ከባቢ ሓዊሱ ክትጥቀመሎም ጸኒሓ። ኣሜሪካ ነቶም ቦምብታት ንዩክሬን ክትህብ ሙሳና ስዒቡ ፕሬዚደንት ቭላድሚር ፑቲን ኣብ ዝሃቦ ግብረ መልሲ ሃገሩ ተመሳሳሊ ቦምብታት ከም ዘለዋ ብምጥቃስ ኣንጻርና ኣብ ጥቕሚ እንተውዒሎሞ ንሕና እውን ክንጥቀመሎም ኢና ኢሉ ነይሩ። ኣዛዚ ናይቶም ኣብ ምብራቃዊት ሃገር ዘለው ሓይልታት ዩክሬን ዝኾነ ጀነራል ኣሌክሳንደር ስሪስኪ ኣብ ዝሓለፈ ሰሙን ምስ ቢቢሲ ኣብ ዝገበሮ ጻንሒት ሰራዊቱ ኣብ ልዕሊ ኣጋር ሓይልታት ጸላኢ ከቢድ ክሳራ ንምውራድ እቲ ኣጽዋር ከም ዘድልዮም ተዛሪቡ። ኣዝዩ ቅልጡፍ ውጽኢት ክንርኢ ኢና ንደሊ፣ ብተግባር ግን ዝከኣል ኣይኮነን። ኣብዚ ብዙሓት ወተሃደራት ብዝሞቱ ቁፅርታት ኣብ ሩስያ ዘለው ኣዝማዶም ንምንታይ ኢሎም ክሓትዮም ኢሉ። ተኾነ ክላስተር ቦምብታት ንኩሎም ጸገማት ኣይክፈትሑን እዮም ክብል እውን ተዛሪቡ። ብተወሳኺ ምጥቃም እቶም ቦምብታት ኣከራኻሪ ምዃኑ ድሕሪ ምጥቃስ ሩስያውያን እንተዘይጥቀሙሎም ነይሮም ምናልባት ንሕና ክንጥቀመሎም ሕልናና ይንፈቐደልና ነይሩ ይኸውን ክብል ገሊጹ።
ኣብ ልዕሊ ህፃናት ኣፍሪቃዊት ሃገር ብዝፈፀሙ ኣነዋሪ ተግባር ተፈርደ ቻይናዊ ሉኬ ዝበሃል እቲ ቻይናዊ ስሱ ብዝብል እውን ይፍለጥ ን12 ኣዋርሕ ዝፀንሕ ማእሰርቲ ዝተፈርደ ኮይኑ ኣብ ቤት ማእሰርቲ ይርከብ እቲ ተግባር ኣማላዊ ዝተፈፀመ ብምንባሩ ከዓ ቤት ፍርዲ እቲ ሃገር ኣብ ልዕሊ እቲ ዜጋ ቻይና ንዘቕረቡ ዝተፈላለዩ ክስታት ይውሳነ ሂቡ ዘይሕጋዊ ምስጋር ህፃናትን ኣብ መዘናግዒ ንክሳተፉ ምግዛእን ዝበሉ ካብቶም ክስታት እዮም ዝፈፀሞ ተግባር ድሕሪ ምቅልዑ ኣብ ውሽጢ 7 መዓልትታት ካብቲ ሃገር ክወፅእን ሓዋሩ ከይምለስን ተኸልኪሉ ነይሩ ቢቢሲ ኣፍሪቃ ኣይ ብዝብል ዝፍለጥ መርማሪ ፀብጻብ መሰቃልዑ እዩ ኣብ ዝሓለፈ ዓመት ተታሒዙ እቲ ናይ ሽዑ ፀብጻብ ቢቢሲ ህፃናት ማላዊ ብቋንቋ ሃገሩ ሰላምታ ከቕርቡ ብምግባር ቪድዮታት ክስእል ከሎ ዘርኢ ኮይኑ ገሊኡ መልእኽትታት ድማ ዓሌታዊ ትሕዝቶታት ዘጠቓለለ እዩ እቶም ዝሰኣሎም ቪድዮታት ኣብ ማሕበራዊ መራኸቢታትን ኢንተርነትን ቻይና ክሳብ $7.55 ፓውንድ ይዕደጉ ነይሮም ዜናታት ኣፀያፊ ቪድዮታቱ ምስ ተሰምዐ ግን ሰበስልጣን ማላዊ ኣብ ልዕሊኡ ትእዛዝ ማእሰርቲ ስለ ዘውፅኡ ናብ ጎረቤት ሃገር ዛምቢያ ሃዲሙ ኣብቲ ሃገር እውን ኣይቀንዑን ብዘይሕጋዊ መንገዲ ናብቲ ሃገር ኣትዩ ብዝብል ተታሒዙ ተፈሪዱ ድሕሪኡ ድማ እቲ ሃገር ናብ ማላዊ ኣሕሊፋ ይባቶ ካብ ሽዑ ጀሚሩ ዋሕስ ተኸልኪሉ ክሳብ ታትማል ሓሙስ ናብ ፍርዲ ቀሪቡ ዝፍረድ ኣብ ትሕቲ ቀይዲ ፖሊሲ ፀኒሑ ንምዘናግዕን ምጥቃም ህፃናት ብገንዘብ ምግዛእ ዘይሕጋዊ ምስጋር ህፃናት ዘይሕጋዊ ኣጠቃቅማ ኢንተርነትን ጎዳኢ ማሕበራዊ ተግባራቱን ዝብሉ ዝርከቦም 14 ክስታት ኣብ ልዕሊኡ ከም ዝቐረቡ ተፈሊጡሎ ሉኬ ወይ ስሱ ግን ንዕቀት ዝመልኦም ቪድዮታት ከም ዘይሰርሐ ብምግላፅ እዩ ዝቃወም ኣብ ዘቕርቦ ናይ መከላኸሊ ክታእ ድማ ንግዳያቱ ንምክሓስን ኣብቲ ማሕበረሰብ ንዝግበር ንጥፈታት ማሕበራዊ ሓላፍነት ዝውዕል 16 ሚልዮን ማላዊ ኳቻ $16,000 ንመንግስቲ ከም ዝኸፈለ ንቤት ፍርዲ ተናጊሩ ነቶም ቪድዮታት ዝሰርሓሉ ምክንያት ባህሊ ቻይና ናብ ማሕበረሰብ ተኸባቢ ንምዝርጋሕ ብምሕሳብ ምዃኑ እውን ገሊጹ ሕራይ እምበኣር ዝኸበርኩም ተዓዘብትና ናይ ሎም መዓንቲ ዜናዊ መሰናድኡና ኣብዚ ፈፂምና ኣለና ሓደሽቲ ዜናታት ንምክትታል ሰብስክራይብ ሼር ኮመንት ላይክ ምግባር ኣይትረስዑ ሰላም